ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ከም ልሙድ ክልተ ርእስቲ ሒዘልኩም ቀሪበ ኣለኹ። እቲ ሓደ ኣብ ናይ ሎማዓንቲ ስቨንስካ ዳግብላደት ዝወፀ ሌዳር፣ ኣብ ናይ ሌዳር ዝብል ክፍሊ ዝወፀ፣ ሓደ ኣካታዒ ትሕዝቶ ዘለዎ ጸሓፊት ቶቨ ሊቨንድሃል ትበሃል ዝጸሓፈቶ፣ ቤት ጽሕፈት መንግስቲ ሲ ብሃሰሰ ለባም ክመሓደር የብሉን ኣብ ትሕቲ ዝብል ኣገዳሲ ዝኾነ ሓበሬታ ኣውፂኣ ኣላ። ኣብ ሽወደን፣ ፍልጥቲ ተኻታዒትን፣ እሞ ኸዓ ናይ ስደተኛታት መሰል ሓላዊትን ኮይና ትሰርሕ መሪት ዋገርስ ትበሃል። ብዙሕ ግዜ ኣብቲ ኣብ ሚግሬሽን ስፈርከት ንዝሰርሑ ሰባት ብፍላይ ኣብ ክፍሊ ዜግነት፣ ኣብ ናይ ኣሳይለምን ኣብ ናይ ፋሚሊ ምጥርናፍን ዝምልከት ዝሰርሑ ሰባት ናይ ድሕረ ባይታ ፈተሻ መን ምዃኖም ምርግጋጽን ከምኡ እውን ዜግነት ናይ ሽወደን ኣብቲ ምቑጻር ኣገባብ ይሕተት ኣሎ ብዝብል፣ ተሪር ነቐፌታ ናብቲ ዝምልከቶ ናይ ሕጊ ክፍሊ ኣቕሪባ ከም ዝነበረት እሞ ኣብኡ ከዓኒ፣ ኦርድኒንግ ኦክሬዳ ስርዓትን ስርዓት ምግባርን ብዝብል፣ ኣብቲ ውሽጢ ትካል ብዝካየድ ዘሎ ናይ ኣሰራርሓ ምትዕርራያት ኣብ ዝሃብዋ መልሲ እቶም ዜጋታት ኣብኡ ክቁጸሩ እንተኮይኖም ድሕረ ባይትኦም ኮንትሮል ከም ዘይግበርን ሴኩሪቲ ክላሲፊኬሪንግ ዝበሃል ኣሎ። ኣበየናይ ግሩፕ ወይ ከዓ እንታይ ዓይነት ድሕረ ባይታ ኣለዎም መጽናዕቲ ከይተገብረ ስለ ዝቁጸሩ ኣብቲ ውሳኔ እውን ብዙሕ ጌጋታት ከጋጥም ይረኣይ ነይሩ እዩ። ኣሰራርሓ ከዓኒ ብሃሰሰ ለባም ኮይኑ ብልክዕ ይኸይድ የለን። ንኣብነት ኢሎም ካብኡ ኣብ ዘቕረብዎ ካብ 2016 ስጋዕ 2020 ኣብ ናይ ዜግነት ጉዳይ ኣብ ዝተወሰነ ውሳኔ ኣብ ናይ ክፍሊ ዜግነት 91% ካብቶም ተወሰኑ ውሳኔታት ሓደ ሰብ ዝወሰኖም፣ ሓደ ሰብ ማለት ኩሉ ሻዕ ውሳኔታት ብክልተ፣ ሓደ ሃንድሌጋረ ካልኣይ ከዓ ቤስሉት ፋታረ እንዳረኣይዎ ዝኸይድ ክነሱ ግን ኣብ ዝተገብረ ኣብ ዘካየድዎ መጽናዕቲ ካብ 2016 ስጋዕ 2020 ሓደ ውልቀ ሰብ ዘይኮነ ሓደ ውልቀ ሰብ ንኹሉ ዘዝሓዞ ሰብ ብውልቂ ይውስን ብዘይ ካልኣይ ብጻዩ እሞ ከዓ እቲ ሰብ ከዓ ድሕረ ባይታ ፈተሻ ከይተገብሮ ይግበር ምንባሩ እዚ ከም ነቐፌታ ቀሪቡ። እንደገና እቶም 9% እውን ሃንድሌጋርን ቤስሉት ፋታርን ዝረኣይዎ ጉዳይ እቶም 9% ኸማን ናይቶም ሰባት ድሕረ ባይታዊ ፈተሻ ከም ዘይተገብረ፣ ኣብዚ ወፂኡ ዘሎ ናይ ሎማዓንቲ ኣካታዓይ ጉዳይ። ሚግሬሽን ስፈርከት ከዓ ነዝን ካልእን ንምትዕርራይ ናይ ኣሰራርሓ ጉድለታት ዘለዎም ነዚታት ንምግባር ኣብ ዝሃብዎ መልሲ ነታ ኣብዚ ተኻታዒት ኣብዚ ሃገር ናይ መሰል ስደተኛታት ኣብ ዝሃብዋ መልሲ ንሕና ዝኾነ ይኹን ሰብ ኣባና ክቁጸር ከሎ ናይ ዜግነት ዝብል ጠለብ ከም ደይብልና ሚግሬሽን ስፈርከት ዝብሎ ዘሎ ማለት እዩ። ከምዚ የለ እኳ ደኣ ዝኾነ ሰብ በቒዑ ተወዳዲሩ ክቁጸር ከም ዝኽእልን እዚ ከዓኒ ንኹሉ ሰብ ክፉት ምዃኑ፣ እቲ ናይ ምቁጻር መስርሕ ከምኡ ዝብል ጠለብ ከም ዘይብሎም ሽወደናዊ ክኸውን ኣለዎ ዝብል ከምዚ የለን። እቲ ምጽራይ ናይ ድሕረ ባይታ ዝበሃል ከዓኒ፣ ቅድሚ ሕጂ ከም ዘይግበር ከም ዝነበረን እዚ ግን ክግበር ከም ዘለዎ ክግበር ከም ዝኾነን ገሊጾም። እንደገና፣ ናይ ኮዴ ክርስቲያን ዲሞክራት ዝበሃሉ ፓርቲ ናይ ሚግሬሽን ፖለቲክ ወሃቢ ቃል ዝኾነ ሃንስ ኤክሊንድ ከዓ እንታይ ይብል ነይሩ? ከምኡ እውን ናይ ሞደራት ፓርቲ ዲቶ ማርያ ማልመር ስቴንጋርድ ዝበሃሉ፣ እዚኣቶም፣ ነቲ ናይ ሚኒስተር ፍትሒ ናይ ዝዓዲ፣ ብዛዕባ እዚ ጉዳይ ኣልዒሎምሉ ከም ዝነበሩ፣ እዚ ከዓኒ እሱ ብዝሃቦ መልሲ ሞርጋን ዮሃንሰን ኣብ ዝሃቦ መልሲ ኩሎም ኣብያተ ጽሕፈት መንግስቲ ነቲ ናቶም ኣገባብ ናይ ኮንትሮል፣ ናይ ሴኩሪቲ ኮንትሮል ኣገባባት፣ ነቲ ሓደጋታት ከጋጥም ዝኽእል፣ ነቲ ስግኣታት ዘሎ ብናቶም መንገዲ ከም ዝርእይዎ መልሲ ሂቡ ነይሩ። ኦኬ፣ እዚ ከዓኒ ድሕሪ ቁሩብ ኣብ ዝኸደ ኣብ ሓደ ቡለቲን እንታይ ዝብል መፂኡ፣ ሚግሬሽን ስፈርከት ኩሉ ሻዕ፣ ከምቲ ዝነበረ መስርሖም ብሃንሌጋረ፣ ብስሉትፋታርን ብኸምኡ ገባባት ክውሰን ምዃኑን፣ እንደገና ከዓኒ ኩሉ ሻዕ ብናይ ሴፖ ናይ ዝሃገር ናይ ሴኩሪቲ ፖሊስ ኣገባብ ክላሲፊሴሪንግ ወይ ከዓ ካታጎሪ ናይ ምውፃእ ሰከርሄት ክላስ 2 ዘለዉ ክግበር ምዃኑን ዝብል፣ ብፍላይ ከዓ እቲ ክራብ ናይ ሽወደን ሜድቨራስካፕ ዝብልን ነዚ ክስርሓሉ ምዃኑን ገሊፆም ኣለዉ። እቲ ምልክት እውን ናብቲ ዝምልከቶም በፂሑ ኣሎ ድሕሪ ምባል፣ እዚ ሓድሽ ኣገባብ ከዓኒ ቅድሚ እዚ ዓመት ለውጢ እዚ ክካየድ ምዃኑ ኣብዚ ዝወፀ ናይ ሎማዓንቲ ቀሪቡ ኣሎ። እዚ ከምዚ ዓይነት ፅቡቕ ዜና ሰባት መን ምዃኖም ኣፃሪኻ ኣብ ዝውሰን ቦታ ምግባርን እቲ ክጥለብ ዘለዎ ናይ ዜግነት ሕቶን ተጠሊቡ ክቐርብ ምዃኑ ነቲ ውሳኔታት ብጉዳይ በቲ ትሕዝቶ እምበር ድሕረ ባይታ ናይ ሰብ ርኢኻ መን እዩ ርኢኻ እሞ ከዓ ዘይሻራዊ ውሳኔታት ንምውሳን ስለ ዘብቅዕ እዚ ብጣዕሚ ፅቡቕ ዜና እዩ ብምባል እቲ ፅሑፉ ኣብዚ ናይ ሎሚ ክዓፅዎ ከሎ ኣብ መጨረሻ እንታይ ኢሉ? ክሳብ ሕጂ ዝነበረ ሕፅረታት ናይ ድሕረ ባይታ ዘይምቁፅፃር ዘምፆ ሳዕቤናት ብዙሕ ስለ ዝነበረ ብድሕሪ ሕጂ ዝተሪፉ ምኻዱ ኣዝዩ ኣገዳሲ እዩ ዝብል ይወፅ እዩ። እዚ ናባኹም ከነቕርቦ ዘድልየና ምኽንያት ቀንዲ እንታይ እዩ? ብዙሕ ግዜ ኣሰራርሓ ከምቲ ኣብ ዝተፈላለየ ድሕረ ባይታ ዝመፃእናዮ እዚ ብሰበሰብ እዩ ገለ እዩ ዝበሃል ኣሰራርሓታት ከምኡ ዘይኮነ ኣብቲ ኣሰራርሓ ሰኣን ግቡእ ኣገባብ ምኽታል ብዙሕ ሓላፍ ዘላፋት ከጋጥም ከም ዝኽእልን ነቲ ዘጋጥም ሓላፍ ዘላፍ ከዓ ብኸምዚ መንገዲ ነቐፌታ መፂዎ መንግስቲ ብፅሑፍ ሓበሬታ ተዋሂብዎ መእረምታ ገይሩ ዝኸደሉ ኩነታት ስለ ዘሎ ኣብዚ ንነብሮ ዘለና ሃገር ንዝካየዱ ናይ ኣሰራርሓ ጌጋታት ናይ ምእራም ተበግሶ ወሲድካን ናብቲ ዝምልከቶ ኣካል ኣብፂሕካን ተሰሚዑ ክቕየር ከም ዝኽእልን ነቶም ስክፍታታት ዝነበሮም ሰባት ኩሉ ዓይነት ስክፍታ እዩ እዚ። ዘይብቑዕ ሰብ ድሕረ ባይትኡ ዘይተፈተሸ ሰብ ኣብኡ እንተተቐሚጡ ምናልባት ድሕረ ባይትኡ ነቲ ቦታ ዘየብቅዖ ምናልባት እቲ ዝውስኖ ውሳኔ ምስ ናቱ ውልቃዊ ኣረኣእያታት ኩሉ ዓይነት የማናዊ ጸጋማዊ ኣረኣእያታት ኣብ ግምት ኣእትዩ ዝውስን ሰብ ክኸውን እውን ስለ ዝኽእል ድሕረ ባይትኡ ክጻረ ዜግነቱ ተጻርዩ ኣብቲ ቦታ ብቑዕ ሰብ ኮይኑ ናይ ምውሳን ኣገባብ ከዓ ብሃንሌጋርን ብወሳኒ ኣካልን ዝጻረ ኮይኑ እምበር ብሓደ ሰብ ዘይውሰነሉ ኩነታት ክተኣታቶ ከምኡ ስለ ዝተወሰነ ዓብ ነገር እዩ ብዝብል ተቐሚጡ ኣሎ። ኣብ ዝግበሩ ዝነበሩ ኣሰራርሓታት ነቲ ሕጊ ፈሊጥካ ከምቲ ደጋጊምና ንብሎ ኣብ ሽወደን ይኹን ኣብ መብዛሕትኡ ኤውሮጳዊ ሃገር ኣብዚ ምዕራብ ሕጊ ዝህበካ ስለ ዝኽልክለካ ደየለ፣ ሕጊ ዝኽልክለካ ከዓ ዝህበካ ስለ ዘየለ ነዚ ብግምት ብዘእተወ መንገዲ ክንከይድ ነዚ ኣብ ግምት ኣእቲና ኩሉ ሻዕ ሓሳባትናን ኣካያይዳታትናን ክንሰርዕ እንዳተላበና ነዚ ቀዳማይ ክፋል ዘጋጥሙ ጌጋታት ብዙሓት ከም ዘለዉ ኣብቲ ኣሰራርሓታት ዝፍጸሙ ጌጋታት ከዓ ካብ ውልቀ ድሕረ ባይታ ናይቶም ሰባት ዝተበገሰን ኣጠማምትኦምን ዝተበገሰን ክኸውን ስለ ዝኽእል ብሓደ ሰብ ክውሰን ዘይግብኦ ብክልተ ሰባት ክረአ ዝግብኦ ብሓደ ተራእዩ ምውሳኑ እዚ ኩሉ እዚ ኣብ ግምት ኣእቲኻ እቲ ክግበር ዝግብኦ ነገር ኣይተገብረን ንዝብል መረዳእታ ክንመሃረሉን ብድሕሪ ሕጂ እውን ኣባናን ኣብ ከማና ካልኦትን ዝግበር ፍርዳዊ ምዝንባዕ በቲ ዝምልከቶ ኣካል ሓቲትና ከነመልሶን ግቡእ መልሲ ክንረኽበሉን ነቶም ዝምልከቶም ናይ ሰብኣዊ መሰል ተጣበቕቲ ድዮም ካልኦት እቲ ሓበሬታ ኣብፂሕና ሕጊ ግቡእና ከም ዘይክልክለና ዘይግቡእና ከዓ ከም ዘይህበናን ፈሊጥና ክንከይድ እንዳተላበና ናብቲ ካልኣይ ኣርእስቲ ዝቐረብናዮ ክንሓልፍ። ከም ዝፍለጥ ብሰንኪ ኮሮና ኣብ ሃገረ ሽወደን ተኣታቲ ዝነበረ ብዙሕ ግዝያዊ ሓገዛት ነይሩ። እቲ ሓገዛት ኣብቲ ዝነበረ ናይ ኮሮና ሕማም እዋን ነቲ ሕብረተሰብ ጥዕንኡ ንምሕላውን እቲ ምዝማት ናይቲ ሕማም ወይ ከዓ ናይ ምብዛሕ ናይቲ ሕማም ንምግታእ ተባሂሉ ብዙሕ ዝተኣታተወ ሓገዛት ነይሩ። ካብዚ ሓገዛት እዚ ካብ ዕለት 1 ኦክቶበር ኣትሒዙ እቲ ሓገዛት ደው ከም ዝበለን ኩሎም እቶም ቅድሚ ሕጂ ናይ ሓኪም ወረቓቕቲ ዘድልዮም ዝነበረ ንትረኽቦም ሓገዛት ንምርካብ ደው ኢሎም ዝነበሩ ናብ ንቡር ተመሊሶም ከም ዘለውን እዚ ከዓኒ ብፍላይ እቲ ፈርሸክሪንካሳ ኣተኣትይዎ ዝነበረ ናይ 15 መዓልቲ ናይ ወረቐት ናይ ሓኪም ደይ ምሕታት፣ ካልእ እውን ብዛዕባ ካረንስዳግ ዝበሃል ኩሉ ሻዕ ሓደ እንድሕር ደኣ ሓሚሙ እሞ ኣቋሪፁ፣ ኣብ ዕረፍቲ ውዒሉ እታ ካረንስዳግ ትቑረጾ ዝነበረት እሳ ክትተርፍ ዝብል ውሳነ ዝተወሰነ ቅድሚ ሕጂ። ካልእ እውን እንድሕር ደኣ ናይ ቀረባ ቤተሰብካ ኣብቲ ሪስክ ግሩፕ ኣሎ እሞ ንዑ ንኽትኣሊልካ እንተተሪፍካ ዝብል፣ ብዛዕባ ቫፕ፣ ቮርድ ኦፍ ባርን፣ ቆልዓ ሓሚሙካ ኣብ ገዛ እንተተሪፍካ፣ ካብቲ ሻምናይ መዓልቲ ናይ ሓኪም ወረቐት ዝበሃል፣ ሕጂ እዚ ከምቲ ናብ ዝነበሮ ከም ተመለሰ፣ ናይ ሹክፔኒንግ፣ ስሚትበርፔኒንግ ዝበሃል፣ ናይ ኩሉ ሻዕ እንተሓሚምካ ዝወሃበካ ዝነበረ፣ ቤት ትምህርትታት እንተተዓጽዮም፣ ኣብቲ ግዜ እቲ ነዊሕ ዝበለ ግዜ እንተተዓጽዮም፣ ቆልዓኻ ሒዝካ፣ ደቅኻ ሒዝካ ኣብ ገዛ ተተሪፍካ ዝወሃብ ዝነበረ ሓገዛት፣ እዚ ብምሉኡ ሓገዛት እዚ ካብ ዕለት 1 ኦክቶበር ኣትሒዙ ደው ከም ዝበለ፣ እዚ ኸኣ ብደረጃ ሃገር እቶም ዝነበሩ ሪስትሪክሽንስ ኩሎም ክለዓሉ ከለዉ፣ ናብ ንቡር ህይወት ክምለስ ከሎ፣ እቶም ብሰንኪ እቲ ዘጋጠመ ናይ ኮሮና ኩነታት ተኣታትዮም ዝነበሩ ሓገዛት ኩሎም ይተርፉ ከም ዘለውን ሰብ ናብ ንቡር ክምለስ ከም ዘለዎን በቲ ቅድሚኡ ዝነበረ ሕጊ፣ በቲ ንቡር ሕጊ ብኡ ይኽየድ ከም ዘሎን ፎርሸክሪንካሳ ኣብ ዘውፅዎ ሓበሬታ ገሊጾም ኣለዉ። ድሮ እዚ 20 መዓልቲ ልዒልናሉ ዘለና ወርሒ ኦክቶበር፣ እቲ ዝነበረ ሕግታት ተቐይሩ ስለ ዘሎ፣ ናብ ንቡር ተመሊሱ ዘሎ፣ በቲ ንቡር ኣገባብ ክኽየድ ምዃኑ ካብ 1 ኦክቶበር ገሊጾም ኣለዉ። ኣየናይ ሓገዝ ስለምንታይ ይመጸካ ነይሩ ከይፈለጥካ ሓገዝ ትወስድ ተነይርካ፣ እቲ ሓገዝ ሕጂ ደው እንተኢሉ፣ እንታይ ደኣ እዩ ኮይኑ ገንዘበይ ጎዲሉ፣ እንታይ ደኣ እዩ ኮይኑ ከምዚ ኮይኑ ኢልካ ንዘይምስንባድን፣ ኣነ እቲ ዝወስዶ ዝነበርኩ ሓገዝ ናይ ምንታይ እዩ ነይሩ፣ እቲ ሓገዛት ምስ ኮሮና ዝተኣሳሰር ተነይሩ ሕጂ ደው ይብል ከም ዘሎን፣ ደው ድሕሪ ምባሉ ኸ መተካእታ ናቱ እንታይ ክገብር ዝኽእል፣ እቲ ንቡር ኣገባብ ናይ ትምህርቲ ምክትታል፣ ናይቲ ሓሚምካ ወረቐት ናይ ሕክምናን ኩሉን እዚ ኣብ ግምት ኣእቲኻ ክኽየድ እንዳሓበርና፣ ንሎሚ ዘዳለናዮ ኣርእስቲ ኣብዚ ክልቲኡ ጉዳይ ነይሩ። ኣብ መጨረሻ ካብ ተኸታተልቲ ብብዝሒ ዝመጸና ዝቐነየ ሕቶታት ንምምላስ ንሎሚ ክልተ ሕቶ ክንምልስ ኢና። እቲ ቀዳማይ ሕቶ ብዛዕባ ናይ ስራሕ ኮይኑ፣ ብብዝሒ ሰባት ለንቅነ እቲ ናይ ስራሕ ምድላይ ኩነታት፣ እቲ ትመርጽዎ ትካል ኣብቲ ናትኩም መርበብ ሓበሬታ ወይ ናትኩም ፔጅ ኣብ ናይ ኣርቤትስፎርሜድሊንግ ኣቲኹም ምረጹ ዝብል ብዙሓት ሊንክ መጾም ነይሩ። ሰባት እዚ ስለ ዘይተረድኦም ብዙሓት ይድውሉልና ነይሮም። እቲ ቅድሚ ሕጂ ስቶድ ኦክ ማችኒንግ ዝበሃል ዝነበረ ፕሮግራም ደው ይብል ስለ ዘሎ፣ እሱ ደው ምስ በለ መተካእታ ናቱ ሩስታ ኦክ ማቻ ዝብል ኣብ ፕሮግራም ተጀሚሩ ስለ ዘሎ፣ ሰባት እቲ ስቶድ ኦክ ማችኒንግ ዝበሃል ዝነበረ ፕሮግራም ተሪፉ ምዃኑን ካልእ ሩስታ ኦክ ማቻ ዝብል ከም ዝጀመረን ኣብቲ ውሽጡ ብዙሕ ፍልልይ ከም ዘይብሉ፣ ነቲ ሰብ እኳ ደኣ ናብ ስራሕ ንኽኣቱ ዝያዳ ንምሕጋዝ ዝዓለመ ምዃኑን፣ እሞ ኸኣ ሕጂ ከምኡ እውን ምረጹ ተባሂሉ ሊንክ ተሰዲድዎም፣ ስጋዕ ዕለት ክንድዚ ምረጹ፣ እንተ ደይ መሪጽኩም ግን ባዕልና ክንመርጸልኩም ኢና ስለ ዝኾነ እቲ ጉዳይ ሰባት ይጭነቑን ብብዝሒ ይድውሉን ኣለዉ። እዚ ግን ናብቲ ኣቲኻ ትመርጸሉ ገባብን ከመይ ምዃኑን ንዕኡ ንምፍላጥ ኣብቲ ሓበሬታ ናይ ኣርቤትስፎርሜድሊንግ ዌብሳይት ተገሊጹ ስለ ዘሎ ኣብኡ ክረኣ ይከኣል እዩ። እንተዘየለ ግን ሩስታ ኦክ ማቻ ኢልካ ኣብኡ ምረጽ ኢኻ፣ በዚ ኣቲኻ ኢሎም ዝሰድዎ ሊንክ ስለ ዘሎ ኣብኡ ኣቲኹም ክትውከሱ ትኽእሉ ኢኹም። እዚ ክትመርጹ እንተዘይክኢልኩም፣ እንተደይፈሊጥኩሞ ክትውከሱና ትኽእሉ ኢኹም። ጸሓፉልና፣ ኣበይ እዩ፣ ከመይ እዩ ክንሕብረኩም ንኽእል ኢና። ነዚ ዝምልከት ከኣኒ ኣብ ቀጻሊ ምስ ኣብ ከምኡ ዓውዲ ዝሰርሑ ሰባት ንውሕ ዝበለ ቃለ መጠይቕ ንምግባር ኣብ መስርሕ ስለ ዘለና፣ ዘለኩም ኩሉ ምስ ስራሕ ዝተኣሳሰር ሕቶታት ከተቕርቡሎም ተስፋ ንገብር። እቲ ካልኣይ ሕቶ፣ ብብዝሒ ኣብ ቀረባ ግዜ ካብ እንዳ ክፍሊ ዜግነት ንብዙሓት ሰባት፣ ቅድሚ ሕጂ እውን ተዛሪብናሉ ነይርና ኢና፣ ንብዙሓት ሰባት ዝመጾም ዘሎ እቲ ናይ ቀደም ኢንተርቪው ክገብሩ ከለዉ ዝበልዎን ሕጂ መስ ኣጻረይዎ ኣብኡ ዋርድያ ነይረ፣ ፖሊስ ነይረ ወይ ገለ ዝኾነ ዝብል ዝነበረ ወይ ኣብ ኲናት ተሳቲፈ ወይ ገለ ዝብል ንዕኡ ሓድሽ ናይ ምጽራይ መስርሕ ጀሚሮም ብብዝሒ ሕቶታት ሕጂ እውን ብብዝሒ ሰዱ ስለ ዘለዉ ነዚ ሕቶታት እዚ ናብ ምምላስ ብብዝሒ ሕቶታት መጾም ኣሎ ሰባት። እዚ እቲ ቀደም ኢልካዮ ዝነበርካ ንዕኡ መብርሂ ክትህበሉ ትሕተት ዘለኻ፣ ምናልባት ኣብቲ ብኡ ዝጸናሕካሉ ግዜ ኣብቲ ሃገር ኣብ ዝተገበሩ ሲስተማቲካሊ ዝተፈጸሙ ገበናት ኣካሎም ኔርካ ዲኻ ኣይነበርካን ናይ ምጽራይ ምፅራይ መስርሕ ስለ ዝኾነ፣ እዚ ጉዳይ እዚ እቲ ዝተሓተትካዮ እቲ ኢልካዮ ዝነበርካ ከተብርህ ዝሓትት ብብዝሒ ይመጽእ ኣሎ። እዚ ግን ነቲ ኢልኩሞ ዝነበርኩም ዘይትፈልጥዎ እንተኾንኩም ተረሲዕኩሞ ባዕሎም ይሰዱልኩም እዮም ሚግራሾንስቨርከት ኣተሓሒዞም። እንተ ደይሰዲዶምልኩም ከኣኒ እቲ ፕሮቶኮል ዝበሃል እቲ ዝበልኩሞ ዘረባ ቅድሚ ሕጂ ንዕኡ ይስደዱልና ኢልኩም ኣብ ከምቲ ልሙድ ንብሎ ናብ migrationsverket@migrationsverket.se ኢልኩም ፋይል ቁፅርኩም ፅሒፍኩም ፐርሰን ንመርኩም ፅሒፍኩም ከምዚ ፋይል ከምዚ ደልየ ነይረ ተልኩም ክሰዱልኩም ከም ዝኽእሉ ምፍላጥ። ካብ 1 ስጋዕ 10 ዘሎ ገጽ ብነጻ ሰዱልካ፣ ካብ 10 ገጽ ንላዕሊ ዘሎ ግን ትኸፍለሉ ምዃኑን ብዝርዝር እቲ ሓበሬታ ኣብኡ ተገሊጹ ስለ ዘሎ፣ እንታይ ኢለ ነይረ ይፈልጥን እየ ዝብል ሰብ እቲ ሓበሬታ ስደዱለይ ኢሉ ረኺቡ ኣንቢቡ ንዕኡ ብዝምልስ መንገዲ ክሰድድ፣ እንተዘየለ ግን ቀደም ኢልዎ ዝነበረን ሕጂ ዝብሎም በበይኑ እንተኾይኑ፣ እዚ እውን ዝያዳ ሕቶታት ኣምፅኡ ናብ ዘየድሊ ምጉታት ናይ ጉዳይ ስለ ዘምፅእ፣ ኣብዚታት እቲ ግቡእ መንገዲ ተኸቲልካ እቶም ቀዳማይ ክነብሩ ይግብኦም ምሳኻ እቶም ኩሎም ኣገደስቲ ዶኩመንትስ ተደየለዉ ኸዓ ሓቲትካ ምሳኻ ኮፒ ሒዝካ ኮፍ ከተብሎ እውን ፅቡቕ ስለ ዝኾነ፣ ኩላትኩም እቶም ከምኡ ዓይነት ሕቶ ዝመፀኩም ብዘይ ምስንባድ ፅሒፍኩም እቲ ዝበልናዮ ስለ ዘይንዝክሮ ስደዱልና ኢልካ ኣንቢብካ እቲ ዝበልካዮ ነገር ብልክዕ ንኽትደግም መዘከሪ ስለ ዘድልየካ ግዜ ስለ ዝሓልፍ ብግቡእ መሰልካ ምዃኑ ንዕኡ ንምርካብ ምፍላጥ ከድሊ እዩ ብምባል ንሎማዓንቲ ዘዳለናዮ ዜና መጽሔት ኣብዚ ክንውድእ ኢና። ኣብ ዝቕጽል ሰሙን ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት።